ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሎሚ ወጋሕታ ኣብ ዝፈለመ ቀዳማይ መድረኽ ሳንቶስ ቱር ዳውን ኣንደር ኤርትራዊ ቢንያም ግርማይ ሳልሳይ ደረጃ ሒዙ። ኣብዛ ቀዳሚት መድረኽ ተቐዳደምቲ 144 ኪሎ ሜተር ዝርሕቀቱ ዝተወሰነ ኩርባ ዝነበሮ ውድድር እዮም ኣካይዶም። ኣብ መወዳእታ ኣብ ዝተገብረ ጾታዊ ውድድር ኣባል ጋንታ ቦራ ሃንስግሮ ኣውስትራልያዊ ሳም ዌልስፎርድ ንውድድሩ ብ3 ሰዓትን 25 ደቂቕን 56 ካልኢትን ብምዝዛም ዕዉት ቀዳማይ መድረኽ ሳንቶስ ቱር ዳውን ኣንደር ኮይኑ። ጀርመናዊ ፊል ባውሃውስ ካልኣይ ክኣቱ እንከሎ፣ ኣባል ቤልጂማዊት ክለብ ኢንተርማርሼ ዋንቲ ቢንያም ግርማይ ድማ ሳልሳይ ተርታ ሒዙ ውድድሩ ዛዚሙ። ካልእ ኣብዚ ውድድር ተጸሚዱ ዝርከብ ኣባል ኣሜሪካዊት ክለብ ሊድል ትሬክ ናትናኤል ተስፋጽዮን ካብ ዕዉት ግዜ ከይከሰረ መበል 100 ተርታ ሒዙ ኣትዩ። በዚ መሰረት ሳም ዌልስፎርድ ብ3 ሰዓትን 25 ደቂቕን 46 ካልኢትን ንሳንቶስ ቱር ዳውን ኣንደር ብውህሉል ግዜ ክቕልሶ ጀሚሩ ኣሎ። ጀርመናዊ ፊል ባውሃውስ ብኣርባዕተ ካልኢታት ድሒሩ ይስዕቦ። ኤርትራዊ ቢንያም ግርማይ ብሽዱሽተ ካልኢታት ድሒሩ ሳልሳይ፣ ናትናኤል ተስፋጽዮን ብ10 ካልኢታት ድሒሩ መበል 100 ተርታ ሒዙ ኣሎ። ብነጥቢ ሳም ዌልስፎርድ ብ30 ነጥቢ ቀዳማይ፣ ቢንያም ግርማይ ብ22 ነጥቢ ሳልሳይ ተርታ ሒዙ ኣሎ። ፈረንሳዊ ሉዊስ ባረ መሪሕነት ኣንበሳ ዓቐብ ተረኪቡ። ናዲስ ሜኬልስ ብሉጽ መንእሰይ ናይዚ ውድድር ኮይኑ ክመርሕ ጀሚሩ። ብጋንታ ኢንተርማርሼ ዋንቲ ቀዳመይቲ ኮይና ትመርሕ ኣላ። ሳንቶስ ቱር ዳውን ኣንደር ጽባሕ ረቡዕ ብኻልኣይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 141.6 ኪሎ ሜተር ዝርሕቀት ውድድር ከካይዱ እዮም። ግጥማት ዋንጫ ኣፍሪቃ ትማሊ ሰሉስ ብሰለስተ ግጥማት ቀጺሎም ተኻይዶም። ኣቐዲማ ናይ ዝሓለፈ ውድድራ ክብራ ንምዕቃብ ናብ ኣይቮሪ ኮስት ዘምርሐት ሰኔጋል ኣንጻር ጋምቢያ ፈልማይ ናይ ምድብ ሰለስተ ግጥማ ኣካይዳ። ኣብ ራብዓይ ደቂቕ ናይቲ ግጥም ሳድዮ ማነ ንዝሃንደሳ ኩዕሶ ፓፐ ጉየ ንሰኔጋል መሪሕ ዝገበረት ቀዳመይቲ ሸቶ ኣመዝጊቡ። ኣብ ተወሳኺ ደቂቕ ናይ ቅድሚ ዕረፍቲ ኣከፋፋሊ ጋምቢያ ኢቡ ኣዳምስ ካብ ኩዕሶ ወጻኢ ብዝሰርሖ በደል ብቐጥታ ቀይሕ ካርድ ካብ ሜዳ ተባሪሩ። ድሕሪ ዕረፍቲ ሰኔጋል ብመንገዲ ላሚኔ ካማራ ካልኣይቲ ሸቶ ወሲኻ። ኣብዛ ጸወታ ደሚቑ ዘምሰየ ካማራ ኣብ መበል 86 ደቂቕ ንዕኡ ካልኣይቲ ንጋንትኡ ድማ ሳልሰይቲ ሸቶ ወሲኹ። እቲ ግጥም ድማ ብዓወት ሰኔጋል 3-0 ተዛዚሙ። ሰኔጋል ኣብ ዝሓለፉ ሓሙሽተ ውድድራት ዋንጫ ኣፍሪቃ ንቀዳማይ ጸወታ ብዓወት እያ ዛዚማቶ። 66 ሚእታዊት ሚዛን ጸወታ ዝነበራ ሰኔጋል ኣብዛ ግጥም ሓሙሽተ ዕላመአን ዝሓለዋ 12 ፈተነታት ኣካይዳ። ንዋንጫ ኣፍሪቃ ሓሙሽተ ግዜ ኢዳ ከተንብረላ ዝኸኣለት ካሜሮን ኣንጻር ጊኒ ኣብ ተመሳሳሊ ምድብ ሰለስተ ተራኺባ። ጊኒ ኣቐዲማ ኣብ 10ይ ደቂቕ ብመንገዲ ሙሓመድ ባዮ ብዘቑጸረታ ሸቶ ንካሜሮን ኣሰንቢዳ መሪሕነት ናይቲ ግጥም ተረኪባ። ኣብ ተወሳኺ ደቂቕ ናይ ቅድሚ ዕረፍቲ ጊኒ ንተጻዋቲኣ ካማኖ ብቐይሕ ካርድ ድሕሪ ምኽሳራ ኣብ ካልኣይ እብረ ሚዛን ጸወታ ምሉእ ብምሉእ ናብ ካሜሮን ዛዝዩ። ካሜሮን ኣብ መበል 51 ደቂቕ ፍራንክ ማግሪ ብዘቑጸረላ ሸቶ ማዕረ 1-1 ተፈላልያ። ካሜሮን ኣብዚ ግጥም ዋላ እኳ 70 ሚእታዊት ሚዛን ጸወታ ሒዛ እንተነበረት፣ ክልተ ዕላመአን ዝሓለዋ 13 ፈተነታት ጥራይ እያ ኣካይዳ። ብኣንጻሩ 30 ሚእታዊት ሚዛን ጸወታ ዝነበራ ጊኒ ብተመሳሳሊ ክልተ ዕላመአን ዝሓለዋ ሽዱሽተ ፈተነታት ኣካይዳ። ካሜሮን ምስ ማንቸስተር ዩናይትድ ብምርድዳእ ሓላው ልዳታ ኣንድሬ ኦናና ንግጥም ኣንጻር ቶተንሃም ተጻዊቱ ብናይ ውልቂ ነፋሪት ናብ ኣይቮሪ ኮስት በሪሩ ኣብ ቀዳማይ ጸወታ ክረክብ እዩ ነይሩ ስምምዐን። ኦናና ድማ ድሕሪ ግጥም ኣንጻር ቶተንሃም ብቐጥታ እዩ ናብ መዓርፎ ነፈርቲ ኣምሪሑ። ኣብ ኣይቮሪ ኮስት ተፈጢሩ ዝነበረ ሕማቕ ኩነታት ኣየር ግን ንኦናና ኣሳፊራ ዝነበረት ናይ ውልቂ ነፋሪት ስለ ዝተዓግተት ኦናና ኣብዚ ግጥም ከርክብ ኣይከኣለን። ኣብ ክንድኡ ካልኣይ ሓላው ልዳት ፋብሪሴ ኦንዶዩ ንልዳት ካሜሮን ኣጽኒዑ ኣምስዩ። ንምድብ ሰለስተ ሰኔጋል ብምሉእ ሰለስተ ነጥቢ ቀዳመይቲ ኮይና ትቕልሶ ኣላ። ካሜሮንን ጊንን ብተመሳሳሊ ሓደ ነጥቢ ይስዕባኣ። ጋምቢያ ድማ ብባዶ ነጥቢ ራብዓይ ተርታ ሒዛ ኣላ። ድሒረን ኣባላት ምድብ ኣርባዕተ ኣልጀርያ ኣንጻር ኣንጎላ እየን ገጢመን። ኣልጀርያ ኣብ መበል 18 ደቂቕ ብመንገዲ ኣጥቃዓይ ቀጠራዊት ክለብ ኣልሳድ ባቕዳድ ቡንጃሕ ብዘመዝገባ ሸቶ ኣቐዲማ መሪሕነት ተረኪባ ንዕረፍቲ ኣትያ። ድሕሪ ዕረፍቲ ኣንጎላ ኣብ መበል 66 ደቂቕ ንዘረኸበታ ፍጹም ቅላዕ ፓሲኔስያ ሃሪሙ ኣመዝጊብዋ። ዝተመዝገበ ተወሳኺ ሸቶ ብዘይምንባሩ እቲ ግጥም ብናይ ሓባር ዓወት ማዕረ 1-1 ተዛዚሙ። ኣብዛ ግጥም 66 ሚእታዊት ሚዛን ጸወታ ተቖጻጺራ ዝነበረት ኣልጀርያ 16 ፈተነታት ከተካይድ እኳ እንተኸኣለት ኣብ ሰለስተ ኣጋጣሚታት ጥራይ ዕላመአን ዝሓለዋ ፈተነታት ኣካይዳ። ብናይ ቅድም ተጻዋታይ ማንቸስተር ሲቲ ሪያድ ማሕረዝ እትምራሕ ኣልጀርያ ኣብ 2019 ዋንጫ ኣፍሪቃ ከም ዘልዓለት ዝዝከር ኮይኑ ኣብዚ ናይ ሎሚ ዓመት እውን ክዕወታ ይኽእላ እየን ተባሂለን ተገሚተን ካብ ዘለዋ ክለባት እያ። ይኹን እምበር ኣልጀርያ ኣሰርተን ማዕረ ግምት ተዋሂብወን ዝኣተዋ ግብጺ፣ ጋናን ካሜሮንን ብኣግኡ ነጥቢ ኣባኺና ኣላ። ግጥማት ዋንጫ ኣፍሪቃ ሎሚ ሰሉስ ብሰለስተ ግጥማት ቀጺሉ ክካየድ እዩ። በዚ መሰረት ቡርኪና ፋሶ ኣንጻር ማውሪታንያ፣ ቱኒዝያ ኣንጻር ናሚብያ፣ ማሊ ድማ ኣንጻር ደቡብ ኣፍሪቃ ክጻወታ እየን። ሊዮኔል ሜሲ ሎሚ እውን ደጊሙ ንኤርሊንግ ሃላንድን ኪልያን ምባፐን በሊጹ ንሽልማት ብሉጽ ተጻዋታይ ፊፋ ተዓዊቱ ኣሎ። ዓመታዊ ብማሕበር ኩዕሶ እግሪ ዓለም ዝዕደል ሽልማት ፊፋ ዘ ቤስት ትማሊ ንሻሙናይ ግዜኡ ኣብ ከተማ ለንደን ናይ ዝሓለፈ ዓመት ዕዉታት ዝበሎም ተጻወትትን ኣሰልጠንትን ሸሊሙ። እዚ ብፊፋ ዝዕደል ሽልማት ብሉጽ ተጻዋታይ ካብ ሽልማት ባሎን ዲዮር ፍልይ ዘብሎ ዘቐምጦ ሚዛን ኣብ ሓደ ካላንደራዊ ዓመት ዝተንጸባረቐ ብቕዓት እዩ። ሽልማት ባሎን ዲዮር ግን ኣብ ሓደ ዓመተ ውድድር ተጻወቲ ይኹን ኣሰልጠንቲ ብዘንጸባረቕዎ ብቕዓት እዩ ዕዉታቱ ዝሽለም። ሽልማት ብሉጽ ተጻዋታይ ፊፋ ካብ ናይ ዝሓለፈ ዓመት ብዝተፈልየ ኣብ ቀጠር ዝተኻየደ ዋንጫ ዓለም ኣካሉ ንምግባር ካብ 19 ታሕሳስ 2022 ክሳብ 20 ነሓሰ 2023 እዩ ንዝነበረ ብቕዓት ተጻወቲ ገምጊሙ። ኣብ 2016 ሽልማት ፊፋ ካብ ባሎን ዲዮር ካብ ዝፍለ ክልተ ግዜ ተዓዊትሉ ዝጸንሐ ሊዮኔል ሜሲ ድማ ንኤርሊንግ ሃላንድን ኪልያን ምባፐን በሊጹ ንሳልሳይ ግዜኡ ነዚ ክብሪ በቒዑ። ሜሲ ን2023 ቅድሚ ናብ ኢንተር ሚያሚ ምቕንዑ ምስ ፒኤስጂ ብምዃን እዩ ጀሚርዋ። ክለቡ ፒኤስጂ ድማ ጽዋእ ሊግ 1 ፈረንሳ ኣብ ዘለዓለትሉ ዓመት ትሽዓተ ሸቶ ኣመዝጊቡ። ሓዳስ ክለቡ ኢንተር ሚያሚ ኣብ ታሪኸ ንፈለማ ግዜ ዋንጫ ኣብ ዘለዓለትሉ ድማ ካብ ሸውዓተ ግጥማት 10 ሸቶ ብምምዝጋብ ናብቲ ክብሪ መሪሕዋ። ብዓብዩ ድማ ሊዮኔል ሜሲ ንሃገራዊት ጋንታ ኣርጀንቲና ናብ ዋንጫ ዓለም መሪሑ ብምእታው ሸውዓተ ሸቶ ብምምዝጋብ ድሕሪ ነዊሕ ዓመታት ናብቲ ክብሪ ኣብቂዕዋ። ሜሲን ሃላንድን ኣብዚ ብኣሰልጠንትን ኣሕሉቕ ሃገራውያን ጋንታታት፣ ጋዜጠኛታትን ደገፍትን ዝተዋህበ ድምጺ ተመሳሳሊ ነጥቢ ረኺቦም እኳ እንተነበሩ፣ ሊዮኔል ሜሲ ብኣሕሉቕ ሃገራውያን ጋንታታት ቀዳማይ ተመራጺ ኮይኑ ብምርካብ እዩ ንሃላንድ በሊጹ ነዚ ክብሪ በቒዑ። ይኹን እምበር ሜሲ ምስ ክለቡ ኢንተር ሚያሚ ኣብ ልምምድ ተጸሚዱ ብምህላዉ ኣብዚ ናይ ምዕዳል ስነ ስርዓት ሽልማት ኣይተረኽበን። ኣብ ናይ ደቂ ኣንስትዮ ዝሓለፈ ዓመት ምስ ሜሲ ብተመሳሳሊ ሽልማት ባሎን ዲዮር ዝዓተረት ኣከፋፋሊት ሃገራዊት ጋንታ ስጳኛን ባርሴሎናን ኣይታና ቦንማቲ ብልጽቲ ተጻዋቲት ፊፋ ናይ ዝሓለፈ ዓመት ኮይና ተመሪጻ። ካብ ሽልማት ብሉጽ ኣሰልጣኒ ናይ ዝሓለፈ ዓመት ኣሰልጣኒ ማንቸስተር ሲቲ ፔፕ ጓርዲዮላ ንመወዳድርቱ ኮይኖም ዝቐረቡ ናይ ቅድም ኣሰልጣኒ ናፖሊ ሉቺያኖ ስፓሌትን ኣሰልጣኒ ኢንተር ሚላን ሲሞነ ኢንዛግን በሊጹ ብሉጽ ኣሰልጣኒ ፊፋ ናይ ዝሓለፈ ዓመት ኮይኑ ተዓዊቱ። ጓርዲዮላ ዝሓለፈ ዓመት ንማንቸስተር ሲቲ ንስሉሳዊ ዓወት ድሕሪ ምብቅዑ ነዚ ክብሪ በጺሕዎ። ካብ ናይ ደቂ ኣንስትዮ ድማ ኣሰልጣኒት ሃገራዊት ጋንታ እንግሊዝ ሰሪና ቬግማን ብልጽቲ ኣሰልጣኒት ኮይና ተዓዊታ። እዛ ኣሰልጣኒት ነዚ ብፊፋ ዝዕደል ሽልማት ንራብዓይ ግዜኣ እያ ተዓዊታትሉ። ኣብ ናይ ሕልሚ ጋንታ ኣብ ቦታ ሓላው ለዳ ቲቦ ኮርትዋ፣ ኣብ መስመር ምክልኻል ካይል ዎከር፣ ሩበን ዲያዝን ጆን ስቶንስን፣ ኣብ መስመር ምክፍፋል ጁድ ቤሊንግሃም፣ ኬቨን ዴብሩነን በርናርዶ ሲልቫን፣ ኣብ መስመር መጥቃዕቲ ቪኒሲየስ ጁኒየር፣ ሊዮኔል ሜሲ፣ ኬልያን ምባፐን ኤርሊንግ ሃላንድን ተመሪጾም። ዝሓለፈ ዓመት ስሉሳዊ ዓወት ዝተጎናጸፈት ማንቸስተር ሲቲ ኣብዛ ናይ ሕልሚ ጋንታ ሽዱሽተ ተጻወትታ ኣምሪጻ። ካብቲ ዘገርም ኣብዛ ናይ ሕልሚ ጋንታ ዘይተመርጸ ሓላው ልዳት ማንቸስተር ሲቲ ኤደርሰን ንቲቦ ኮርትዋን ያሲን ቦኖን በሊጹ ንሽልማት ብሉጽ ሓላው ልዳት ምዕዋት እዩ። ኣብ ናይ ደቂ ኣንስትዮ ሓላዊት ልዳት ማንቸስተር ዩናይትድን ሃገራዊት ጋንታ እንግሊዝን ሜሪ ኤርፒስ ንኻልኣይ ተኸታታሊ ግዜኣ ነዚ ሽልማት ተዓዊታትሉ። ኣብ ሽልማት ብልጽቲ ሸቶ ፑሽካሽ ኣዋርድ ብራዚላዊ ኣከፋፋሊ ቦታፎጎ ጊልሄርሜ ማዱርጋ ኣብ ልዕሊ ኖቮረዘንቲንሆ ብዘቑጸራ ሸቶ ነቲ ክብሪ በቒዑ። ሃገራዊት ጋንታ ብራዚል ዓሌታውነት ኣብ ምውጋድ ኣብ ጎኒ ቪኒሲየስ ጁኒየር ኮይና ብዘርኣየቶ ቃልሲ ሽልማት እሩም ጸወታ ክትወስድ እንከላ፣ ንደገፍቲ ኣብ ዝወሃብ ሽልማት ድማ ሓደ ደጋፊ ኣትሌቲኮ ኮሎን ኣብ ግዜ ጸወታ ንውላዱ እናመገቦ እንከሎ ዘርኢ ቪድዮ ድሕሪ ምዝርግሑ ንሽልማት ብሉጽ ደጋፊ ናይ ዝሓለፈ ዓመት ፊፋ በቒዑ። ማርከ ዝኸበርኩም ተዓዘብቲ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።